መወዳእታ እንታይ ምዃኑ ከይፈለጥካ እትገብሮ ጉዕዞ። ሓደ ሰብኣይ ኣብቲ ብመጓሰን ሕርሻን ህይወቱ ዝመርሓሉ ኣከባቢ ዕለታዊ ንጥፈታቱ እናሰላሰለ ከሎ፣ በዚ መጺኡ ዘይበሎ ኣንበሳ ሕሩግ በሎ። ነብሱ ካብ መጥቃዕቲ ኣንበሳ ንምድሓን ድማ ናብታ ኣብ ጥቕኡ ዝነበረት ገረብ ህድማ ተተሓሓዞ። ናብታ ገረብ ደይቡ ነብሱ ከድሕን ኣብ ዝፈተነሉ ግዜ ኸኣ ሓደ ኣዝዩ ዘሰንብድ ኩነታት እዩ ኣጓኒፍዎ። ካብቲ ኣብ ትሕቲ ገረብ ኮይኑ ዘዕገርግርን ዝጽበ ዝነበረ ኣንበሳ ዘርዕድ ኩነት። ጨንፈር ናይታ ደይቡላ ዝነበረ ገረብ ምጽዋሩ ዝሰኣነ እንክመስል ንመሬት ኣዝዩ ትሒቱ ሰይሰይ ኣብ ዝብለሉ ዝነበረ እዋን፣ ክልተ ኣናጹ ነቲ ጨንፈር ገረብ እናተመላለሳ ብኣስናነን በበታቲኸን ክምገብኦ ተዓዘበ። ሕብሪ ናይተን ኣናጹ ሓንቲአን ጸላም ክትኮን ከላ፣ እታ ሓንቲ ድማ ጻዕዳ ነበረት። በዚ መሰረት ግዳይ ናይቲ ዘይምሕር ኣንበሳ ክኸውን ከም ዝኽእል ብምርዳእ፣ ብፍርሒ ከንቀጥቅጥ ኣብ ዝጀመረሉ፣ ደጊሙ ሓደ ዘገርም ኩነት ተዓዘበ። እዚ ድማ ኣብ ትሕቲ'ታ ገረብ ብዘይካቲ ኣንበሳ ሓደ ዓርሞሸሽ ጸሊም ገበል ኣፉ ጋሕ ኣቢሉ ብልክዕ ኣብታ ተንጠልጢሉላ ዝነበረ ገረብ ኮይኑ ንምውዳቑ ክጽበ ረኣየ። ካብዚ ብዙሕ ተጻብኦታት ከምልጠሉ ዝኽእል ኣጋጣሚ እንተተፈጠረ ብምባል ድማ ደጋጊሙ ከባቢኡ ክዕዘብ ጀመረ። ኣብ ከምዚ ሃዋህው እንከሎ፣ ኣብ ካልእ ጨንፈር ናይታ ተዓቒቡላ ዝነበረ ገረብ ሓደ ዕስለ ንህቢ ሰፈር ሰሪሑ፣ መዓሩ ካብ ምብዝሑ እተላዕለ ናብ መሬት ከንጠብጥብ ተዓዘበ። እቲ ሰብኣይ ዝቐደመ ኣይክፋእ ብምባል፣ ካብቲ ዝነበሮ መዋጥር ናይ ምውጻእ ሓሳቡ ኣወንዚፉ፣ ነቲ ካብ ጥቕኡ ንታሕቲ ዘንጠብጥብ ዝነበረ መዓር ክጥዕሞ በሃገ። ሓደ ኢዱ ኣብ ጨንፈር ናይቲ ዝተንጠልጠለሉ ገረብ ብምሓዝ ድማ፣ ኢዱ ኣመጣጢሩ ካብቲ መዓር ብምግሓጥ ከስተማቕሮ ከኣለ። ጣዕሚ ናይቲ መዓር ኣዝዩ ስለ ዝመቀሮ ድማ፣ ነቶም ኣብ ትሕቲኡ ኮይኖም ዝጽበዩ ሃደንቱ፣ ነተን ቀስ ብቐስ ንጨናፍር ናይታ እተሰቐለላ ገረብ ዝበልዓ ዝነበራ ኣናጹ ፈጺሙ ረስዖም። በዚ ድማ ጽቡቕ ገይሩ መዓር ክበልዕ ብምሕላን፣ ክልቲኡ ኣእዳዉ ክፍኖ ኣብ ዝፈተነሉ፣ እቲ ኩነታት ትዝ ስለ ዝበሎ ነብሱ ከድሕን ፋሕትሕት በለሞ፣ ካብቲ ተካል ሕልሙ ተበራበረ። እቲ ምሉእ ለይቲ ከጨንቖ ዝሓደረ ኣጋጣሚ ሓቂ ዘይምዃኑ እኳ እንተሐጎሶ፣ ትርጉም ናይዚ ሕልሚ እንታይ ምዃኑ ንክፈልጥ ግና ከቕስኖ ኣይከኣለን። እንታይነት ናይቲ ሕልሚ ንምፍላጥ ድማ ገለ መፍትሒ ክገብር ከም ዘለዎ ወሰነ። በዚ መሰረት ሕልሙ ብልክዕ እንታይ ምዃኑ ንምፍላጥ ናብ ሓደ ሕልምታት ናይ ምፍታሕ መጻኢ ሰባት ብልክዕ ናይ ምንጋር ክእለት ኣለዎ ተባሂሉ ዝእመነሉ ሰብኣይ ብምኻድ ንኩሉ እቲ ዘጋጠሞ ኣዕለሎም። እቲ ፈታሒ ሕልሚ ሰብኣይ ድማ፣ እቲ ኣብ ሕልምኻ ዝረኣኻዮ ኣንበሳ ሞት እዩ። ወትሩ ኣብ ትኸዶ እግሪ እግርኻ እናሰዓበ ድማ ክሳብታ ዋንነቱ ዝገብረካ ካባኻ ፈጺሙ ኣይክፍለይን እዩ። እተን ክልተ ጸላምን ጻዕዳን ዝሕብረን ኣናጹ እንትኾና፣ እተን ሓደ ድሕሪ ሓደ እናተመላለሳ ዕለታዊ ተፈጥሮኣዊ ስርሐን ካብ ምስልሳል ደው ኢለን ዘይፈልጣ ለይትን ቀትርን ምዃነን እየን። እዘን በናጹ ዝተረኣኻ ለይትን መዓልትን እምበኣር፣ ንግዜኻ እናበልዓ ናብ ሞት እትቐርበሉ እዋን ከቀላጥፋ እየን ዝጽዕራ ነይረን። እቲ ኣፉ ጋሕ ኣቢሉ ዝጽበየካ ዝነበረ ገዚፍ ጸሊም ገበል ድማ መቓብርካ እዩ። ክሳብ ምውዳቕካ ዘረጋግጽ እውን ፈጺሙ ኣፉ ኣይክዓብስን እዩ። ኣብ መወዳእታ እቲ ብመዓር ዝመልአ ሰፍ ንህብን መዓሩን መሲሉ ዝተረኣየካ ድማ፣ ዓለም ምስ ውሽጣዊ ጽባቐኣን መጋየጽኣን እዩ። ኣብ ህይወትና ንሓንቲ ንጣብ ክብሪ እትህበና መጋየጺ ፈቲንና ክነስተማቕርን ኣዚና ኢና እንብህግ። መቐረቱ ትርኢቱ እውን እንተኾነ ኣዝዩ ሰሓብን ደስ በሃልን ብምዃኑ፣ ደጋጊምና ክንፍትኖን ከነስተማቕሮን ካብ ዝብል ድሌት ኣብ ዘየቶ ክንኣቱ ንረአ። በዚ ምኽንያት ድማ ዘለናዮ ኩነታትን ደረጃን ረሲዕና፣ ናብ ልዕሊ ዓቕምናን መወዳእቱ ድማ ናብ ክንወጾ ዘይንኽእል ኣዘቕቲ ክመርሓና እንኽእሎ ዘርኢ ቁም ነገር ዘለዎ ሕልሚ ኢኻ ሓሊምካ ክብል ንኹሉ እቲ ዘጋጠሞ ሕልሚ ዘርዚሩ ፈትሓሉ። ኣብ ዓለም ምስ ህሉው ኩነታቱን ደረጅኡን ተመሳሲሉ ዝነብር፣ ብዘለዎ ተመስገን በሃልን ንዘለዎ ብግቡእ ክጥቀመሉ ዝፍትን ሰብ፣ ካብቲ ካልእ ንክጥምት ዘለዎ ተፈጥሮኣዊ ጽባቐን ሃብትን ብግቡእ ከስተብህለሉ ዘይክእል ዓይነት ሰብ፣ ኣብ ህይወቱን ትርጉማን ዘለዎ ኣመለኻኽታን ርድኢትን ዝተፈለየ እዩ። ሓደ ሰብ ነቲ ኣብ ምድሪ ዘሎ ማእለያ ዘይብሉ ሰብ ሰርሖ ጽባቐታት ንምግባትን ዋናቱን ንምግባር ኣብ ዝገብሮ ከልበትበት እንታይ ክመጾ ከም ዝኽእል ካብ ዘይምግንዛብ ጣዕሚ ሎሚ ብግቡእ ከስተማቕር ኣይክእልን ዘሎ። ሰብ ሎሚ ከም ዛንታ ናይዚ ሰብኣይ ናብቲ ኣፉ ጋሕ ኣቢሉ ክውሕጦ ዝጽበ ዘሎ ገበል ምእታው ከም ዘሎ ዘንጊዑ፣ መጋየጽታትን ነገራት ሓሙን ቀልቡን ደፊኖሞ፣ ኩነታቱ ኣረሲዖሞ፣ ሓርገፍገፍ ናብ ዝብል ስምዒት ከምርሕ ኣገዲዶሞ ኣለዉ። ብዘይካዚ ብመጋየጺ ነገራት ተታሊሉ ኩነታቱ ረሲዑ ሓንደፍደፍ ክብል ግዳይቲ ዘካየዶም ኣዕነውቲ ነገራት ክኸውንን ኣኽኢሎሞ ኣለዉ። እንተኾነ እዚ ምዃኑ እናፈለጠ ክቁጠብሲ ይትረፍ መመሊሱ እናገደደ ንክኸይድ ባብ ከርሑ ብምኽኣሉ ኩነታቱ ብግቡእ ከስተብህለሉ ኣቓልቦ ክገብረሉ ኣይከኣለን። በዚ ምኽንያት ድማ ባሕርያቱ ናብ ዝበኣሰ ኩነታት ይመርሖ ከም ዘሎ ዝሕብሮ ክኢላ ፈታሒ ሕልሚ ዘይኮነስ ክኢላ ፈታሒ ትርጉም ህይወት ምንባር ዘለዎ ግዜ ኮይኑ ኣሎ እናተባህለ ክጥቀስ ዝስማዕ።